ተመስገን። ተመስገን። ተመስገን ጎይታ። ተመስገን እግዚኣብሔር። ነመስግነካ ኣለና እግዚኣብሔር። ነመስግነካ ኣለና ጎይታ። ስለዛ ኣጋ ምሸት ተመስገን። ስለ ሓድሕድና ተመስገን። ስለ ኣምልኾ ተመስገን። ስለ ምህለላ ተመስገን። ኣብ ማእከልና ስለ ዘለኻ ተመስገን። ኣሜን፣ ሃሌሉያ። ተመስገን። ጎይታ ስለዛ ኣጋ ምሸት ተመስገን። ኣብ ማእከልና ስለ ዘለኻ ተባረኽ። ሕጂ ኸዓ መሃረና፣ መምህርና ንስኻ ኢኻ፣ መሃረና። ቃልካን መንፈስ ቃልካን ኣፍስሰልና። ንስኻ ይትከልከል ጎይታ። እግዚኣብሔር ሎሚ እውን ንስኻ ቃል ኣለካ። እግዚኣብሔር ቃልካ ምሂርካ ናብ ገዛእ ርእስኻ ሰሓበና፣ የዕብየና። እዚ ቦታ ዝተረከቦ ጎይታ ሕጂ እውን ስጋን ደምን ኣይሰልጥን፣ መንፈስካ ጥራይ ኣብ ማእኸልና ይግዛእን ይሰልጥን እንብል ኣለና ጎይታ። ተዛረበና እግዚኣብሔር። ኣእምሮና ኣብርሃዮ፣ ልብና ክፈቶ ጎይታ። ኩሉ ንኽብርኻ በተፍቅሮ ወድኻ ኣብ ስም የሱስ። ኣሜን። እሺ፣ እግዚኣብሔር ይመስገን፣ እንኳዕ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ እንደገና መሰረታዊ ነገር እየ ሎማዓንቲ እውን ክዛረብ ክመሃር፣ ግን ርግጸኛ እየ ገለገለ እግዚኣብሔር ክምህረና ይኽእል ስለ ዝኾነ፣ ንድሕሪት ምልስ ኢለ እየ ሎማዓንቲ መሰረታዊ ትምህርቲ መጽሓፍ ቅዱስ ኢለ ምዕራፍ ወይ ከዓ ፓርት 2 ወይ ከዓ ቻፕተር 2 ክብሎ እየ ማለት እዩ። ስለዚ ሎማዓንቲ ንመሃሮ፣ ኣነ ንስኻትኩምን ንኣምላኽ ንኣምኖ ኢና። ንኣምላኽ ንኣምነሉ መገዲ ካብቲ ዝሓለፈ እዋን ዝተበገስክዎ ሓደ ፍጥረት ብምርኣይ ምዃኑ፣ ፍጥረት ክንርኢ ከለና ኣምላኽ ከም ዘሎ ባዕሉ ከም ዝዛረብ፣ ካልኣይ እውን ሕልናና እውን ኣብ ውሽጥና እውን ባዶነት ከም ዘለና ነፍሲ ወከፍ ሰብ እሞ፣ ስለዚ ኣምላኽ ክደሊ ኣብ ዘሎ ዓለም ኣምላኽ ዘይብሉ ዳርጋ የለን ይበሃል። ኩሉ ሰብ ነናቱ ኣማልኽቲ ክገብር ከሎ ንሪኦ። ልዕሊ ኩሉ ግን ኣምላኽ ርእሱ ዝገለጸልና መገዲ ቃል ኣምላኽ ምዃኑ ዝሓለፈ ሰሙን ተማሂርና ነርና፣ መጽሓፍ ቅዱስ ማለት እዩ። ሕጂ መጽሓፍ ቅዱስ እንድሕር ኮይኑ ገሊጽልና፣ ሓንቲ ሕቶ ትመጽእ ኣላ ማለት እዩ። እታ ሕቶ እንታይ እያ? መጀመርያ ቅድሚ ካልእ ምእታወይ፣ መጽሓፍ ቅዱስ እንድሕር ኮይኑ ምንጪ ፍልጠት ቃል ኣምላኽ ንዓይን ንዓኻትኩምን፣ ኣምላኽ ፈጣሪ ምዃኑ፣ ኩሉ ዝኽእል ምዃኑ፣ ኣብ ኩሉ ዘሎ ምዃኑ ዝገለጸልና ብቃሉ ኣቢሉ እዩ። ቃል ኣምላኽ እዩ ነጊርና። ንምዃኑ እምነት ካብ ምስማዕ እያ ትውለድ። እቲ ምስማዕ ከዓ ነዚ ቃል ኣምላኽ እዚ ብምስማዕ ጥራይ እምነት ኣብ ህይወትና ዝውለድ። ስለዚ ባህሪ ኣምላኽ፣ መገዱ፣ ኣካይድኡ፣ ምሉእ ፍቓዱ፣ ምኽሩ እንረኽበሉ ሓደ እንኮ መገዲ ቃሉ እዩ ማለት እዩ። ስለዚ እዚ ቃል ኣምላኽ እዚ፣ እዚ ኣብ ኢድና ዘሎ መጽሓፍ ቅዱስ እሱ እዩ። ንዑ ምስ ሰምዐ እዩ ሰብ፣ ቃል ኣምላኽ ምስ ሰምዐ እዩ እምነት ኣብ ውሽጡ ዝፍጠር። ስለዚ ኣምላኽ ከም ዘሎ ባህሪኡ፣ ዕቤቱ፣ ቅድስንኡ ንዓይን ንዓኻትኩም ዝገለጸሉ መገዲ ብቃሉ እዩ። ግን ከም ሓደ ብደገ ዘሎ ሰብ ኮይንና እንተ ደኣ ሓቲትና እሞ ሰባት ተሓቲቶምና መጽሓፍ ቅዱስ ሕራይ ሓቂ እዩ ኢልና ክንዛረብ ከለና፣ መጽሓፍ ቅዱስ ኣብ ዓለም ብዙሓት ቅዱሳት ኣማል መጽሓፍቲ ዝበሃሉ ኣለዉ። ኩሎም ሃይማኖታት ነናቶም ዝኾነ ቅዱሳን መጽሓፍቲ ኣለውዎም። ናተይ ናትኩም መጽሓፍ ቅዱስ ከዓ እዚ ናህና ቅዱስ መጽሓፍ እንብሎ ስለምንታይ ኢና ንኣምኖ፣ እንታይ ፍሉይ ይገብሮ ዝብል ክንርኢ ኢና። ግን ቅድሚ ናብኡ ምኻደይ መሰረታዊ ኢለኩም ኣለኹ። ዓሚቐ ካልእ ግዜ እንዳኸድና እንዳኸድና ክንከይድ ከለና ነቲ ብሕጂ ዝምህሮ ነገር መሰረት ክኾነኒ እየ ዝምህር ዘለኹ ማለት እዩ። መጽሓፍ ቅዱስ ብሓፈሻ፣ መጽሓፍ ቅዱስ እቲ ባይቢልያ ዝብል ናይ ላቲን ቃል መጽሓፍቲ ዝብል እዩ። እዚ መጽሓፍቲ ማለት መጽሓፍ ቅዱስ ሓንቲ መጽሓፍ ኣይኮነትን። መጽሓፍ ቅዱስ 66 መጽሓፍቲ ኣብ ሓደ ገይሩ ዝጠርነፈ እዩ ማለት እዩ። ስለዚ መጽሓፍ ቅዱስ ሓንቲ መጽሓፍ ጌርኩም ኣይትረኣይዋ። መጽሓፍ ቅዱስ 66 መጽሓፍቲ ኣብ ሓደ ጌርና ዝሓዝናዮ እዩ ማለት እዩ። ሕጂ መጽሓፍ ቅዱስ 66 መጽሓፍቲ እዩ። 40 ዝኾኑ ከዓ ጸሓፍቲ ኣለውዎ። ከባቢ 40 ዝኾኑ እዮም ጽሒፎሞ። እዞም ከባቢ 40 ዝኾኑ ጸሓፍቱ ድሕሪ ባይትኦም፣ ኩነታቶም፣ ታሪኾም፣ ፍልጠቶም ኩሉ በበይኑ እዩ። ግን ከምኡ ክነሱ እቲ ዝሃብዎ ሓሳብ ግን ሓደ እዩ። ምኽንያቱ እቲ ምንጪ ኣምላኽ ባዕሉ መንፈስ ቅዱስ ባዕሉ ስለ ዝኾነ እዩ። ስለዚ ቃል ኣምላኽ ባዕሉ እንታይ ይብለና? ኣብ 2ይ ጴጥሮስ ምዕራፍ 1 ቁጽሪ 21፣ ይቕሬታ ግብሩለይ፣ ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቓድ ሰብ ኣይመጸን። እምበኣር እዚ መጽሓፍ ቅዱስ እዚ መንፈስ ቅዱስ ባዕሉ እዩ መሪሕዎም ወይ ዘዊርዎም ጽሒፎሞ። ሕጂ ኣምላኽ እዩ ባዕሉ መሪሕዎም ን40 ዝኾኑ ሰባት ጽሒፎሞ። ኣብ ዕብራውያን ምዕራፍ 1 ቁጽሪ 1 ከዓ እንታይ ይብለና? ኣምላኽ ብብዙሕ ሳዕን ብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ይብለና። ሕጂ እግዚኣብሔር ተዛሪቡ። ኣብ ዝሓለፈ ኣሽሓት ዓመታት እግዚኣብሔር ርእሱ ብዘይ ምስክር ሓዲጉ ይፈልጥኒ። ነቢያት ይልእኽ፣ እግዚኣብሔር ብብዙሕ መገዲ ተዛሪቡ ምዃኑ እግዚኣብሔር መጽሓፍ ቅዱስና ናይ ዕብራውያን ጸሓፊ ይዛረብ። ስለዚ እግዚኣብሔር ብርግጽ ተዛሪቡ እዩ ማለት እዩ። ክዛረብ ከሎ ከዓ እንታይ እዩ? ብብዙሕ መገድን ብዙሕ ሳዕን ከም ተዛረበ መጽሓፍ ቅዱስ ኣብ ዘዘመኑ ኣምላኽ ርእሱ ብዘይ ምስክር ከም ዘይሓደገ መጽሓፍ ቅዱስ ይነግረና። ስለዚ ክምህር ከለኹ ብዙሕ እየ ክዛረብ፣ ግን ኣብ ሓፂር እዋን እየ ክዛረብ። ስለዚ ክትዕገሱኒ ኢኹም። ሓፊስ ይኹን ነቱ ኣፀቢቐ ኮንሰንትሬት ገይረ ክዛረብ ቅልጥፍ ከዓ ክብል እየ ማለት እዩ። ሕጂ ኣምላኽ ከመይ ገይሩ እዩ ተዛሪብዎም ንዝብል ሕቶ ንባዕሉ ክፍታሕ ኣለዎ፣ ክንፈልጦ ኣለና። ኣምላኽ ከመይ ገይሩ እዩ ተዛሪብዎም ንነቢያት ንዝብል ብኣርባዕተ መገዲ እዩ ተዛሪብዎም። እቲ ቀዳማይ እግዚኣብሔር እታ ሓንቲ ንኩላትኩም ትፈልጥዋ ትኾኑ ኢኹም፣ እተን 10 ትእዛዛት ባዕሉ እዩ ጽሒፎን፣ እግዚኣብሔር በእዳዉ እዩ ጽሒፎን፣ ቃል ኣምላኽ ከምኡ እዩ ዝብል። ስለዚ ጽሒፉ ንሙሴ ከም ዝሃቦ፣ ስለዚ ሓንቲ ገለ ክፍሊ ናይ መጽሓፍ ቅዱስ ወላ ንእሽተይ ትኹን ብኢድ ኣምላኽ በጻብዕ ኣምላኽ ተጻሕፈ ኣብ መጽሓፍ ቅዱስና ኣሎ። እተን 10 ትእዛዝ ብምሉአን በጻብዕ ኣምላኽ እግዚኣብሔር ጽሒፉ ሂብዎ። ስለዚ ገለ ክፋል እዚኣ ዘጸኣት ምዕራፍ 31:18 ንረኽባ በጻብዕ ኣምላኽ ተጻሒፈን። ካልእ ብዙሕ ግዜ እግዚኣብሔር ዝጥቀመሉ ዝነበረ ንቃሉ ክጸሓፍ ግን፣ እዚ መጽሓፍ ቅዱስና ማለት እዩ፣ ቃል ብቃል ወይ ከዓ ብእንግሊዝኛ ዲክቴሽን ዝበሃል፣ ልክዕ ኣቦ ንወዱ ጸሓፍ ኢሉ፣ ወይ ከዓ መምሃራን ቀደም ከምኡ ይብሉና ነይሮም፣ የንብቡልና እሞ ንጽሕፍ ዝብሉና ንጽሕፍ ነይርና ማለት እዩ። ከምኡ ገይሩ እዩ ኣጽሒፍዎም። ሕጂ ኣብ ኤርምያስ 30 ምዕራፍ ቁጽሪ 1ን 2ን ክንበልኩም ንኣብነት ብዙሕ እንድዩ። እቲ ካብ እግዚኣብሔር ናብ ኤርምያስ ዝመጸ ቃል ከምዚ ዝብል እዩ ኢሉ። እግዚኣብሔር ኣምላኽ እስራኤል ነዘን ዝነገርኩኻ ቃላት ኩለን ኣብ መጽሓፍ ጸሓፈን ይብል ኣሎ። ሕጂ እግዚኣብሔር ጸሓፍ እናበለ ብዙሕ ክትረኽቡ ትኽእሉ ኢኹም። ሓንቲ ኣብነት ወሲደ፣ ጸሓፍ እናበለ የጽሕፎም ነይሩ፣ ይዛረቦም ነይሩ። ስለዚ እግዚኣብሔር ከምቲ ኣቦ ንውሉድ ወይ ከዓ መምህር ንተምሃራዩ ደጽሕፎ ከምኡ ገይሩ ኣጽሒፍዎም። ኣብ ራእይ ዮሃንስ 1:11 ከዓ እንታይ ይብለና? እዚ ዘርእየካ ጸሓፍ ኢልዎ። ኩሉ ትሪኦ ብሕጂ ብምሉእ ጸሓፎ ኢልዎ። ስለዚ ከምዚ ብዙሕ ኢና ንረክብ ማለት። ስለዚ እግዚኣብሔር ቀዳማይ ባዕሉ ጸሓፎ ኣሎ፣ ካልኣይ ከዓ ጸሓፍ እናበለ እናመርሐ ቃል ብቃል እናነገረ ኣጽሒፍዎም። እቲ ሳልሳይ መገዲ እግዚኣብሔር ተጠቐመሉ ቃሉ ንክጸሓፍ ከዓ ብምግላጽ እዩ ማለት እዩ። ወይ ከዓ እዚ ምግላጽ ንብሎ እንታይ እዩ? ብእንግሊዝኛ ሪቨሌሽን ዝበሃል፣ እግዚኣብሔር ይገልጸሎም። ከምዚ ኢልዎ ብዛዕባ ሙሴ ክዛረብ ከሎ እግዚኣብሔር፣ በሎም ድማ ዘረባይ ደኣ ስምዑ ኢሉ እግዚኣብሔር። ኣብ ማእከልኩም ነቢይ እንተሎ ኣነ እግዚኣብሔር ብራእይ እግለጸሉ፣ ብሕልሚ እዛረቦ። ባርያይ ሙሴ ከምኡ ኣይኮነን፣ ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን። ኣፍ ንኣፍ እዛረቦ፣ ንሱ ምስሊ እግዚኣብሔር ከኣ ይርኢ። ከመይከ ኣብ ባርያይ ኣብ ሙሴ ምዝራብ ዘይፈራህኩም ኢሉ። ሕጂ እቲ ምግላጽ ዝበሃል ዘሎ ንኣብነት ዘፍጥረት ምዕራፍ 1 ብምሉኡ ክሳብ ምዕራፍ 50 ሙሴ እዩ ጽሒፍዎ። ሙሴ ክጽሕፎ ከሎ ግን እግዚኣብሔር ክፈጥር ከሎ ኣይነበረን። ድሕሪኡ ኣዳም ከመይ ኢሉ ወዲቑ፣ ኣዳም ከመይ ኢሉ ተመን መጺኡ ስሒትዎ ኣይነበረን። ስለዚ ምግላጽ እዩ ተዋሂብዎ ማለት እዩ። ስለዚ ተገሊጹሉ እዩ ጽሒፉ ማለት እዩ። ስለዚ እግዚኣብሔር ብምግላጽ ንሙሴ ስለ ዝገለጸሉ ጽሒፍዎ ኣሎ ማለት እዩ። ራብዓይ፣ ምናልባት እዚ እውን እንረኽቦ እዩ፣ ብፍላይ ኣብ መልእኽታት እግዚኣብሔር ብመንፈስ ኣእምሮ ሰባት ይጥቀም ማለት እዩ፣ ተጠቒሙ። እዚ ኣብ ገላትያ ምዕራፍ 1 ቁጽሪ 11ን 12ን ጳውሎስ ከምዚ ኢሉ፣ እምበኣርስ ኣሕዋተይ፣ ኣነ ድማ ብምግላጽ የሱስ ክርስቶስ እየ እምበር፣ ካብ ሰብ ኣይተቐበልኩዎን ኣይተምሃርኩዎን እሞ፣ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ ኣፍልጠኩም ኣለኹ። እዚ ምግላጽ እዚ ልክዕ ከምቲ ናይ ሙሴ ዝመስል እዩ፣ ነገር ግን ብኣእምሮ እዩ ዝዛረቦም ዘሎ። ስለዚ ኣነ ጳውሎስ ምእንታኻትኩም ኣህዛብ ናይ የሱስ ክርስቶስ እሱር ቀደም ኣሕጺረ ከም ዝጸሓፍኩ ኢሉ ኣብ ኤፌሶን 3 ካብ 1 ክሳብ 5፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩሞ እንተኾይንኩም፣ ምስ ኣንበብኩሞ፣ ነቲ ኣብ ምስጢር ክርስቶስ ዘሎኒ ፍልጠት ከተስተውዕልዎ ይኹን። ምስትውዓል፣ ራእይዎ ሕጂ፣ ከምዚ ሕጂ ነቶም ቅዱሳኑ ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም ኣይተገልጸን። ሕጂ ብመንፈስ ኣእምሮኦም ተጠቒሙ፣ ስለዚ ክጽሕፍዎ ከለዉ እቲ መልእኽቲ ብምሉኡ እግዚኣብሔር ኣእምሮኦም ይዝውሮ ነይሩ። ስለዚ ገሊኡ ናይ ኣእምሮ ዝመስል መንፈስ ኣምላኽ ግን ይዝውሮም ከም ዝነበረ ኣብቲ ክፍሊ ንርኢ ኢና ማለት እዩ። ስለዚ ኣርባዕተ ነገር፣ እግዚኣብሔር ባዕሉ ዝጸሓፎ ኣሎ፣ ቃል ብቓሉ ኣሎ፣ ብምግላጽ ኣሎ፣ ራብዓይ ከኣ ኣእምሮኦም ብመንፈስ፣ መንፈስ ቅዱስ ተጠቒሙሉ ማለት እዩ። እምበኣር መጽሓፍ ቅዱስ ብኸምዚ ጸሒፉ፣ እዛ መጽሓፍ ቅዱስ እንብላ ሓንቲ መልእኽቲ እዩ ዘለዋ። ካብ ዘፍጥረት ክሳብ ራእይ ዮሃንስ መጽሓፍ ቅዱስና ብዛዕባ እንታይ ይዛረብ እንተ ኢልና፣ ብዛዕባ የሱስ ክርስቶስ። ዝገርም እኳ እዩ። ሰብ መጽሓፍ ቅዱስ ኣንቢቡ ንክርስቶስ ዘይረኸቦ ብጣዕሚ እዩ ዝገርም። ብጣዕሚ እዩ ዝገርም። መጽሓፍ ቅዱስ ተንቢብካዮ ክርስቶስ ኢኻ ትረኽቦ ማለት እዩ። ስለዚ ሰይጣን ንዘመናት ዝኣክል ንመጽሓፍ ቅዱስ ክጻብኦ ከሎ ንሪኦ። ንመጽሓፍ ቅዱስ ክጻብኦ ከሎ፣ ምኽንያቱ ሰባት ቃል ኣምላኽ ተንቢቦሞ ንክርስቶስ ከም ዝረኽብዎ ስለ ዝፈልጥ። ቀደም መጽሓፍ ቅዱስና ን1000 ዓመት ዝኣክል፣ ዝያዳ ልዕሊ 1000 ዓመት ዝኣክል ብላቲን ጥራይ ነይሩ። ደቂ ሰባት ኣይርድእዎ ነይሮም። ብላቲን ጥራይ ይንበበሎም፣ ከይሰምዕዎ ገዝኦም ይኸዱ። ስለዚ ኣብቶም ደቂ ሰባት፣ ሰባት ዝበልዎም፣ ካህናት ዝበልዎም ጥራይ እዮም ዝጽግዑ ነይሮም ማለት እዩ። ካህን እንታይ እሱ ዝምህረካ ጥራይ ኢኻ። ባዕልኻ ንኣምላኽ ክትረኽቦ ኣብ ቃል ኣምላኽ ከይድካ ዕድል ኣይነበረን። ስለዚ መጽሓፍ ቅዱስ ዝተርጎመ ሰብ ናብ ቋንቋኡ ክንደይ ስደትን ክንደይ መከራን ክንደይ ሞትን ሓሊፉ። ብዙሓት እዮም ህይወት ከፊሎም መጽሓፍ ቅዱስ ናብ ቋንቋ ሰብ ክትርጉምዎ፣ ናብ ተራ ቋንቋ ሰብ ክትርጉምዎ ክንደይ ሰብ ህይወት ተኸፊሉ። ምኽንያቱ እንተ ደኣ ኣንቢብካዮ ቃል ኣምላኽ ባዕሉ እዩ ዝምህረካ፣ ክርስቶስ እዩ ዘምጽኣልካ ማለት እዩ። ስለዚ ንነዊሕ ዘመናት መጽሓፍ ቅዱስና ብላቲን እዩ ነይሩ። ምናልባት ሓደ ፍሉጥ ሰብኣይ ኣሎ፣ ቲንዴል ዝበሃል ሰብኣይ ነይሩ ቀደም። ናብ እንግሊዝኛ ምስ ተርጎሞ፣ ድሕሪኡ እቶም ጳጳስ ዝነበሩ ኣብ ሮም ብጣዕሚ ስለ ዝተቖጥዑ፣ ነዚ ናይ ንጉስ ናይ ኢንግላንድ ዝነበረ በቲ እዋን ሒዝካ ኣምጽኣለይ ኢሎሞ። ቲንዴል ገበኑ እንታይ ትልኩም? ንመጽሓፍ ቅዱስ ናብ እንግሊዝኛ ተርጒምዎ። ትፈልጡ ኢኹም፣ ሰይጣን ክፉእ እዩ። ኣብኡ እንተ ደኣ መጽሓፍ ቅዱስ ገንጺልካዮ፣ ኣብኡ ክርስቶስ ትረኽቦ። ሰባት ተንቢቦሞ ባዕላቶም ክርስቶስ ይረኽብዎ፣ ዝገርመኩም። ስለዚ ዳሕራይ እንታይ ኢሉ መስለኩም? ሒዞም ኣንዲዶሞ ብሓዊ። ምኽንያቱ ብዙሓት ከኣ ከምኡ ገበኖም መጽሓፍ ቅዱስ ምትርጓም ኮይኖም ብዙሓት ዋጋ ተኸፊልዎ። ሎሚ ንዓይን ንዓኻትኩምን ብቋንቋና ናይ ብሓቂ ምሕረት ኣምላኽ እዩ ዝገርመኩም። መጽሓፍ ቅዱስ ምናልባት ማሕበር መጽሓፍ ቅዱስ ክምስረት ከሎ ታሪኹ ሰሚዕኩሞ ትኾኑ ኣይፈልጥን። መጽሓፍ ቅዱስ ንኸንብቡ ሰባት ብቋንቋኦም መገዲ ክጓዓዙ ክውዕሉ ኣለዎም። ተጓዒዝካ ቀደም ለሚንካ እንዳ ሰብ እዩ ዝንበብ ነይሩ። ሎሚ ኣብ ምትርኣስና ከሎ ኣይነንብቦ ኢና፣ ዘገርም እዩ። ኦኬ፣ ብዝኾነ ንክርስቶስ ክረኽቦ ዝደሊ ሰብ ኣብ ቃሉ እዩ ዝረኽቦ። መጽሓፍ ቅዱስ ኣብ ዮሃንስ ምዕራፍ 20 እንታይ ኢሉ ዮሃንስ ክዛረብ ከሎ፣ 20:21፣ የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩምን ብስሙ ህይወት ክትረኽቡ እዩ እዚ እተጻሕፈ ኢሉ። እቲ መጽሓፍ ቅዱስና ንሱ ክርስቶስ ወዲ ኣምላኽ ምዃኑ ኣብ ኩሉ ጽሑፋት፣ ባዕሉ ጎይታ ኸኣ ምስ ተንስአ ኣብ ሉቃስ ምዕራፍ 24:27 እንታይ ኢሉ? ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣካ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ ኢሉ ዮሃንስ 17:3። ጎይታ ባዕሉ ኸኣ ንፈሪሳውያን ብዛዕባኡ ክካትዕዎ ከለዉ፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ከኣ ብዛዕባየን ዝምስክራ። ዝገርም እዩ። መጽሓፍ ቅዱስ ንክርስቶስ ክረኽቦ ዝደሊ ቃል ኣምላኽ ክኸፍቶ። ቃል ኣምላኽ እንድሕር ከፊትኩሞ ክርስቶስ ትረኽብዎ። መጽሓፍ ቅዱስ ንክርስቶስ ዝደለየ ሰብ ናብ ቃሉ እዩ ክኸይድ ዘለዎ። ናብ ጎረቤት ኣይኮነን። ቃሉ እንድሕር ደኣ ከይድኩም ኣብኡ ክርስቶስ ትረኽብዎ። ኩሉ መጽሓፍ ቅዱስ የሱስ፣ የሱስ፣ የሱስ እዩ ዝብል፣ ክርስቶስ እዩ ዝብል ኣሕዋተይ። ስለዚ ንክርስቶስ ዝደሊ ሰብ ናብ ቃሉ እዩ ዝኸይድ ማለት እዩ። ስለዚ ብሓፈሻ ከምዚ ይመስል፣ ብዛዕባ ክርስቶስ እዩ ዝዛረብ መጽሓፍ ቅዱስ። ንፍልጠትና ኩላህና ንፈልጦ ንኸውን፣ ግን ኣብ ክልተ እዩ ዝኽፈል፣ ሓድሽ ኪዳንን ብሉይ ኪዳንን። ብሉይ ኪዳን ምናልባት እግዚኣብሄር ንደቂ እስራኤል ጥራይ ዝኣተዎ ኪዳን እዩ። ሓድሽ ኪዳን ከኣ እግዚኣብሄር ንብዘላ ዓለም ዝኣተዎ ኪዳን እዩ ማለት እዩ። ስለዚ ካብ ብሉይ ኪዳን ክሳብ ሓድሽ ኪዳን፣ ኣብ ብሉይ ኪዳን ጽላሎት ንብሎ፣ መጽሓፍ ቅዱስ ጽላሎት ዝብሎ፣ ኣብኡ ክርስቶስ ተሰዊሩ ንረኽቦ፣ ኣብ ሓድሽ ኪዳን ከኣ ተጋሂዱ ንረኽቦ። ምናልባት ኣብ ዘፍጥረት ክጎየ እየ ከም ዝበልኩም፣ ኣብ ዘፍጥረት ዘርኢ ናይታ ሰበይቲ ኮይኑ ተገሊጹ ኣሎ። የሱስ ክርስቶስ እዩ። ስለዚ ንዲያብሎስ ተቃወሞ። ኣብ ዘጸኣት ገንሸል ፋሲካ ኮይኑ ተገሊጹ ኣሎ። ስለዚ ኣጆኻ ኣይትፍራሕ፣ ኣብ ክንዳኻ መይቱ እዩ። ኣብ ዘኍልቍ ዝተጋጨወ ከውሒ ኮይኑ ተገሊጹ ኣሎ። ኣምላኽ ይኹን ርውየትካ ወይ ከዓ ብክርስቶስ ዕገብ። ኣብ ዘዳግም ከም ዝመጽእ ነቢ ኮይኑ ተገሊጹ ኣሎ። እምበኣር እግዚኣብሄር ይዛረብ እሞ ስምዓዮ። ኣብ ኢያሱ ከም ሓለቓ ሰራዊት ኮይኑ ተገሊጹ ኣሎ። እቲ ውግእ ናይ እግዚኣብሄር እዩ፣ ኣይትፍራህ። ኣብ መሳፍንቲ ከም መድሓኒ ኮይኑ ተገሊጹ ኣሎ። ኣብ ጸበባ እንተለኻ እንተለኺ ኣጆኺ፣ እግዚኣብሄር ክብጀወኪ እዩ ክርስቶስ፣ ብክርስቶስ የሱስ። ኣብ ሩት ሰማያዊ መርዓዊ ኮይኑ ተገሊጹ ኣሎ። ኣብ ሰማይ ተስፋ ኣሎካ። ኣብ ሳሙኤል ክሳብ ካልኣይ ዜና መዋእል እቲ ዝመጽእ ንጉስ ኮይኑ ተገሊጹ ኣሎ። ስለዚ ንጉስ ዘንገስካ ሰብ ኢኻ። ኣብ እዝራ መምህር ሕጊ ኮይኑ ተገሊጹ ኣሎ። ንቃሉ ጽን በሎን ስምዓዮ። ኣብ ንህምያ እንደገና ሃናጺ ኮይኑ ሰሪሑ ኣሎ። ነገራትካ ዋላ እንተፈረሰ እንተዓነወ ብክርስቶስ እንደገና ክህነጽ እዩ ኣጆኻ። ኣብ ኣስቴር ጠበቓ ኮይኑ ተገሊጹ ኣሎ። ኣምላኽ ንደቁ ካብ ጸበባ የድሕን ዝብል መልእኽቲ ኣለዎ። ኣብ ኢዮብ ከም ህያው ተበጃዊ ኮይኑ ተገሊጹ ኣሎ። መከራ ጻድቕ እዩ፣ እግዚኣብሄር ግና የናግፎ። ኣብ ዳዊት፣ መዝሙር ዳዊት ማለት እዩ፣ ኣብ ኩሉን ብኩሉን ኮይኑ ተገሊጹ ኣሎ። ንኣምላኽ ኣመስግንዎ ዝብል መልእኽቲ ኣለዎ። ኣብ ምሳሌ ኣብነት ጥበብ ኮይኑ ተገሊጹ ኣሎ። ስለዚ ጠቢብ ኩን። ኣብ መክብብ ዕላማ ወይ ከዓ መወዳእታ ኩሉ ኮይኑ ተገሊጹ ኣሎ። እምበኣር ተስፋ ኣይትቑረጽ። ኣብ መሃልየ መሃልይ መፍቀሪ ኮይኑ ተገሊጹ ኣሎ። ንእግዚኣብሄር ኣፍቅሮ። ኣብ ኢሳያስ እቲ ዝመጽእ መሲሕ ኮይኑ ተገሊጹ ኣሎ። መድሓንን ምንጋፍን ካብ ኣምላኽ እዩ ዝብል መልእኽቲ ኣለዎ። ኣብ ኤርምያስ ጻድቕ ጨንፈር ኮይኑ ተገሊጹ ኣሎ። ኣይትፍራህ፣ ኪድ እሞ መስክር። ኣብ ድጓዓ ኤርምያስ ከምኡ ጻድቕ ጨንፈር ኮይኑ ተገሊጹ ኣሎ። ጸጋ ኣምላኽ ንኹሉ የብርህ ዝብል መልእኽቲ ኣለዎ። ኣብ ህዝቅኤል የሱስ ወዲ ሰብ ኮይኑ ተገሊጹ ኣሎ። ስለዚ ሓደ መዓልቲ መጺኡ ክፈርድ እዩ። እንደገና ወዲ ሰብ ዝበሎ ባዕሉ ከም ወዲ ሰብ ኮይኑ ተገልጸ፣ ሓደ መዓልቲ እውን ክፈርድ እዩ። ኣብ ዳንኤል ከምቲ ኢድ ሰብ ከይተንኮፎ ኣንከራርዩ ዝመጽኡ ዝደዕሞኸ እምኒ ኮይኑ ተገሊጹ ኣሎ። መንግስቲ ኣምላኽ ብሓይሊ ክትግለጽ እያ። ኣጆኻ። ኣብ ሆሴዕ ዝተመልሰ ወይ ከዓ ዝተሰብረ ዝፍውስ ኮይኑ ተገሊጹ ኣሎ። ናብ እግዚኣብሄር ተመለስ። ኣብ ዮኤል መሐደሲ ኮይኑ ተገሊጹ ኣሎ። ኣጆኻ ክሕድሰካ እዩ። ንእግዚኣብሄር ኣምላክካ ክትረኽቦ ተዳሎ። ኣብ ኣሞጽ ዝሕድስ ጎይታ ኮይኑ ተገሊጹ ኣሎ። ስለዚ እምበኣር ንሓድሕድኩም እቶም ክልተ ዘይተሰማምዑ ከመይ ኢሎም ብሓንሳብ ነብሩ ዝብል መልእኽቲ ኣለዎ። ተሰማምዑ። ኣብ ኦብድያ መድሓኒ ኮይኑ ተገሊጹ ኣሎ። ስለዚ እምበኣር ኣጆኻ፣ እግዚኣብሔር ከናግፈካ እዩ። ኣብ ዮናስ ትንሳኤን ህይወትን ኮይኑ ተገሊጹ ኣሎ። ተንስእ እሞ ኺድ ንገር። ኣብ ሚክያስ መስተንክር ኮይኑ ተገሊጹ ኣሎ። ስለዚ ስምዓዮ። ኣብ ናሆም ብግዜ ሽግር ጽኑዕ መጸግዒ ኮይኑ ተገሊጹ ኣሎ። ስለዚ ተጠንቀቕ፣ እግዚኣብሔር ሕነ ዝፈዲ ኣምላኽ እዩ። ኣብ እምባቆም ኣምላኽ መድሓኒ ኮይኑ ተገሊጹ ኣሎ። ብእምነት ንበር። ኣብ ሶፎንያስ ቀናእ ኣምላኽ ኮይኑ ተገሊጹ ኣሎ። እግዚኣብሔር ንምድሓን ሓያል እዩ። ኣብ ሃጌ ከም ድሌት ኩሉ ህዝብታት ኮይኑ ተገሊጹ ኣሎ። ንእግዚኣብሔር ዕየየሉ። ኣብ ዘካርያስ ጻድቕ ጨንፈር ኮይኑ ተገሊጹ ኣሎ። ናብ እግዚኣብሔር ተመለስ። ኣብ ወንጌላት ክደልን ከድሕንን ዝመጸ መሲህ ኮይኑ ተገሊጹ ኣሎ። ንወንጌል ተኣዘዞ። ኣብ ግብረ ሃዋርያት ከም ናይ ትንሳኤ ጎይታ ኮይኑ ተገሊጹ ኣሎ። ክሳብ መጨረሻ የሱስ ክርስቶስ ምሳና እዩ። ኣብ መልእኽታት ኣብ የማን ኣምላኽ ዝተቐመጠን ዝሰዓረን ዝገዝእ ዘሎን ኮይኑ ተገሊጹ ኣሎ። ኣጆኻ፣ ተስፋ ኣለካ። ኣብ ራእይ ዮሃንስ ዝምለስን ዝገዝእን ጎይታ ኮይኑ ተገሊጹ ኣሎ። ማራናታ፣ የሱስ ንዓ። እምበኣር ካብ ዘፍጥረት ክሳብ ራእይ ዮሃንስ እዚ ሓሓንቲ እንድሕር ጠቒስና ኢና። ነገር ግን ኣብኡ ንረኽቦ ድቅን ኢሉ ንረኽቦ ክርስቶስ የሱስ እዩ ማለት እዩ። መጽሓፍ ቅዱስ ዘንብብ ሰብ ምስ ክርስቶስ እዩ ሕብረት ዝገብር ዘሎ። ስለዚ ድማ እዩ መጽሓፍ ቅዱስ ክትግንጽሎ ከለኻ ምስ ክርስቶስ ኢኻ ሕብረት ትገብር ዘለኻ። መንፈሳዊ ህይወትካ ስለዚ ምስኡ ኢኻ ተዕልል ዘለኻ ማለት እዩ። እምበኣር መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ሓንቲ እያ መልእኽቱ። ከምቲ ዝበልኩኹም ዓንቶይ 66 መጽሓፍቲ እዩ። እቶም ጸሓፍቲ ከዓ ከባቢ 40 ይኾኑ። ዝነብርዎ ዝነበሩ ዘመናት በበይኑ ዘመናት እዮም ነቢሮም። ስርሖም ከዓ በበይኑ እዩ ነይሩ። ኣረኣእዮም፣ ናይ ፖለቲካ ኣረኣእዮም ኩሉ በበይኑ እዩ ነይሩ። እዚ ኩሉ እናሃለወ ከሎ ግን ንሓድሕዱ ዝደጋገፍን ዝተሓሓዝን ዝተኣሳሰረ ሓደ መልእኽቲ ዘለዎ መጽሓፍ እዩ። እምበኣር ቋንቋኦም፣ ናይ ፖለቲካ ታሪኽ ኩነታቶም ናይ ኩሎም ይፈላለ እዩ። ብሙያ ገሊኣቶም ካህናት እዮም፣ ገሊኣቶም ነገስታት እዮም፣ ገሊኣቶም መሳፍንቲ እዮም፣ ገሊኣቶም ነቢያት እዮም፣ ገሊኣቶም ገፈፍቲ ዓሳ እዮም። ሓደ ከዓ ዶክተር ኣለዎም፣ ንፈልጦ ኩላህና፣ ሓካይም ኣለዎም፣ ፈላስፋታት ኣለዎም፣ ሰፈይቲ ድንኳን ኣለዎም፣ ኢንጂነራት ብናይ ሎሚ ኣዘራርባ ማለት እዩ። ክጸሓፍ ከሎ ከዓ ምናልባት እታ ናይ መጀመርያ መጽሓፍ፣ እተን ሓሙሽተ መጽሓፍቲ ሕጊ ንብለን ሙሴ ዝጸሓፈን ቅድሚ ከባቢ 3500 ዓመት ተጻሒፈን። እተን ሓሙሽተ መጽሓፍቲ ዘፍጥረት፣ ዘጸኣት፣ ዘሌዋውያን፣ ዘኍልቍ፣ ዘዳግም ማለት እዩ። ደሓር ስግር ኢልና እንተ ደኣ ኬድና መዝሙር ዳዊት ከባቢ 3000 ዓመት ገይሩ ኣሎ። ኢሳያስ ስግር ኢልና እንተ ደኣ ኬድና ከባቢ 2700 ዓመት ገይሩ ኣሎ። ሚልክያስ ተኸይድና 2400 ዓመት ገይሩ ኣሎ ከባቢ። ደሓር ወንጌላት እንተርኢና ከዓ ካብ ማቴዎስ ክሳብ ራእይ ዮሃንስ ካብ 45 ዓመተ ምህረት ክሳብ 96 ዓመተ ምህረት ከባቢ ተጻሒፉ። ስለዚ እዞም ኩሎም ኣብ በበይኑ ዝነብሩ ዝነበሩ ቅዱሳን ብግዜ ማለት እዩ። ገሊኦም ኣብ ስደት፣ ገሊኦም ኣብ ሃገር፣ ገሊኦም ኣብ እስራኤል፣ ገሊኦም ኣብ ይሁዳ፣ ገሊኦም ኣብ ባቢሎን ኮይኖም ዝጸሓፍዎ እዩ። ነገር ግን ሓደ ዓይነት መልእኽቲ እዩ ዘለዎ። መብዛሕትኡ መጽሓፍ ቅዱስ ብሉይ ኪዳን ብእብራይስጢ እዩ ተጻሒፉ፣ ሓድሽ ኪዳን ከዓ ብግሪክ እዩ ተጻሒፉ። ኣብ ብሉይ ኪዳን ሓደ ክልተ መጽሓፍቲ ኣለዋ ብኣራማይክ፣ ከም በዓል ትንቢት ዳንኤል ክፋለን ብኣራማይክ እየን ተጻሒፈን ማለት እዩ። ስለዚ ሒደት መጽሓፍቲ ኣለዋ ኣራማይክ፣ መብዛሕትኡ ግን ብእብራይስጢ እዩ ተጻሒፉ። ስለዚ ከምዚ ዓይነት ፍልልይ እንዳሃለዎ ከሎ ግን ሓደ ዓይነት መልእኽቲ ኣዝዩ ዝተኣሳሰረ ድማ እዩ። ንኣብነት ካብ ብሉይ ኪዳን ኣብ ሓድሽ ኪዳን ከም ዘለዎ 855 ከባቢ ጥቕስታት ንረኽቦ ማለት። ስለዚ 855 ጥቕስታት ናይ ብሉይ ኪዳን ኣብ ሓድሽ ኪዳን ንረኽቦ። ስለዚ ኣዝዩ ዝተኣሳሰረን ሓደ መልእኽቲ ዘለዎን ዘገርም መጽሓፍ እዩ። እሺ፣ እምበኣር ስግር ኢለ ኣብ ምንታይ ክኸይድ ሕጂ? ምስ ታሪኽን ምስ ኣርኪኦሎጂ ምስ ሳይንስ ዘለዎ ምትእስሳር ቅልጥፍ ኢለ እየ ከንብብ ከም ዝበልኩኹም። እሺ፣ ቀዳማይ ብፍላይ ምስ ታሪኽ፣ ኣብ ስሚዝሶኒያን ዝበሃል ዲፓርትመንት ኦፍ ኣንትሮፖሎጂ ከምዚ ኢሎም ማለት እዩ። መብዛሕትኡ ኣብ መጽሓፍ ቅዱስ ዘሎ ታሪኽ ካብ ጽሑፋት ታሪኽ ግብፃውያን፣ ታሪኽ ሜሶፖጣሚያውያን፣ ታሪኽ ግሪኻውያን፣ ታሪኽ ሮማውያን ዝበለጸ ዝሓሸን ሓቅነት ኣለዎ። ኣብ መጽሓፍ ቅዱስ ዘሎ ቦታታት ኮነ ፍጻመ ከም ዘለዎ ሓቂ እዩ ክብሉ መስኪሮም ማለት እዩ። ኣብ 1990 ፍራንክ ዩርኮ ዝተባህለ ሓደ ኢጂፕቶሎጂያን፣ ኢጂፕቶሎጂስት ዝበሃል ሓደ መጽናዕቲ ኣሎ። ብዛዕባ ግብፂ ጥራይ ዘጽንዑ ተመራመርቲ ኣለዉ። ካልእ ስራሕ ደይብሎም፣ ንግብፂ ጥራይ ክመራመሩ፣ ብዛዕባ ጥራይ ከጽንዑ ዝውዕሉ ኣለዉ። ኣብዚ ምናልባት ገሊኣቶም እስራኤላውያን ኣብ ግብፂ ከይዶም ነይሮም ድዮም እንታይ ነይሩ ንዝብሉ፣ ኣብኡ ኣብ ግብፂ እንታይ ረኺቦም? ፈርዖን ንጉስ ግብፂ ኣብ ውግእ ከም ዝሰዓሮም እስራኤላውያን ዝበሃሉ ማለት እዩ። እዚ ብምልክት ኣብ 1990 ረኺቦምዎ ማለት እዩ። ካልእ ቴል ዳን ዝተባህለ ቦታ ኣብ 1993 ንጉስ ዳዊት፣ ስጋብ ዝቐረበ እዋን ዝገርመኩም ዳዊት ዝበሃል ብኣርኪኦሎጂ ክረኽብዎ ስለ ዘይከኣሉ ሚዝ ወይ ከዓ ኣይነበረን ክብሉ ጀሚሮም ነይሮም። ምናልባት መፅሓፍቲ ተንቢብኩም ቅድም ኢሉ ዝፀሓፈ ዳዊት ዝበሃል ኣይነበረን ክብሉ ጀሚሮም ነይሮም። ምክንያቱ ወላ ሓደ ብዛዕባኡ ኣይረኸብናን ክብሉ ጀሚሮም ነይሮም። ዳሕራይ ግን ኣብ ቀረባ እዋን ብዛዕባ ንጉስ ዳዊት፣ ብዛዕባ ናቱ ሰበስ፣ ናቱ ዝነበሮ ኣዳራሽ ወይ ከዓ ንሕና ፓሌስ ንብሎ ነበሮ መቐመጢ ረኺቦሞ ማለት እዩ። ኣብ 2005 ከዓ ሓንቲ ናይ እስራኤል ኣርኪኦሎጂስት ኤልያስ ማያዘር ዝተባህለት እቲ ናይ ንጉስ ዳዊት ዝነብረሉ ዝነበረ ኣዳራሽ ካብ መጽሓፍ ቅዱስ እቲ ቦታ ከም ዝሕብሮ ከይዳ ተሓቢራ ልክዕ ረኺባቶ። ኣሕዋተይ፣ መጽሓፍ ቅዱስ ዘገርም ዝኾነ ምስ ታሪኽ፣ ምስ ኣርኪኦሎጂ ብኩሉ መርሚርካዮ ዘይሕለፍ ታሪኻውነቱ ከም ዘለዎ፣ ከምቲ ዝብሎ ከይድካ ተፈቲሽካዮስ ክርከብ ከሎ ንረኽቦ። እዚ ንዝተወሰነ እዋን ከምቲ ዝበልኩኹም መሰረታዊ እየ ዝዛረብ ዘለኹ። ምናልባት ካልእ ግዜ ዕሙቕ ዝበለ ክንመሃር ኢና፣ ክንቅጽል ከለና ማለት እዩ። ካልእ ሓደ ክልተ ከዓ ካብ ሳይንስ ክጠቕሰልኩም እየ። መጽሓፍ ቅዱስ እንታይ ኢሉ ኣሎ? ዝሓለፈ እዋን ዘመኻንይዎ ምእንቲ ክስእኑስ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ብባህሪኡ፣ እዚ ከዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ ኢሉ። እምበኣር እግዚኣብሔር መን ምዃኑ ዝፈልጠሉ መገዱ ርእሱ ዝሃበሉ ፍጥረት ኣሎ። እቲ ፍጥረት ባዕሉ ይነግረና እዩ ማለት እዩ። እምበኣር ከምኡ ስለ ዝኾነ ኣምላኽ ብፍጥረት ርእሱ ገሊጹ እዩ። ስለዚ ንደቂ ሰባት እስከ ሎሚ ንዓይን ንዓኻትኩምን ሳይንስ የፍርሃና ዶ? ንቤተ ክርስቲያን ሳይንስ ዶ ፍርሃ እዩ? ኣይፋሉ። ዝገርም ኣምላኽ ንደቂ ሰባት ክመራመሩ ካብ መጀመርያ ዕዮ ገዛ ይሂብና። ዕዮ ገዛ ይሂብና። ንኣብነት ኣብ መጽሓፍ ቅዱስ ሰብ ሽም ክህብዎ ከለዉ ብባህሪኡ እዮም ሽም ዝህብዎ። ንኣብነት ዮሴፍ ኣብ ግብፂ ኮይኑ ሽም ክጽውዕ ከሎ እንታይ ኢሉ? ኣምላኽ ኩሉ መከራይን ኩሉ ቤት ኣቦይን ኣረሲዑኒ እሞ ኢሉ ስም ብኹሪ ወዱ ምናሴ ኣውፅኣሉ። ሕጂ ምናሴ ክብል ከሎ ነቲ ዝኾኖ ዘሎ ዘንጸባርቕ እዩ ማለት እዩ። ኣብ መጽሓፍ ቅዱስ ሽም ናይቲ ሰብ ባህሪ እዩ ዘንጸባርቕ። ንኣብነት ኣብ ቀዳማይ ሳሙኤል ኣቢጋይል እንታይ ኢላቶ ኣላ? ኣብ 25:25፣ ጎይታይ ኣብዚ ናይ ብልያል ሰብ ኣብ ናይ ናባል ልቡ ከየውድቕ እልምን ኣለኹ። ስሙ ናባል እዩ እሞ ጽላል ኣለዎ። ከምቲ ስሙ ንሱ ኸዓ ከምኡ እዩ። ኣነ ገረድካ ግና ነቶም ዝለኣካዮም ናይ ጎይታይ ኣጉባዝ ኣይረኣኽዎን። ሕጂ ከምቲ ስሙ ከምኡ እዩ። ኣብ መጽሓፍ ቅዱስ ስም ልክዕ ነቲ ባህሪ ሰብ እዩ ዘመልክት። ንኣብነት ንያዕቆብ ሓዉ እንታይ ኢልዎ? ቀደሙ ስሙ ያዕቆብ እንዲ ኢልዎ። ስለዚ ስም ባህሪ እዩ ዘንጸባርቕ ማለት እዩ። ስለዚ ኣዳም ክፍጠር ከሎ እግዚኣብሔር ሓደ ነገር ይሂብዎ። እግዚኣብሔር ኣምላክ ከዓ ንሰብ ወሲዱ ክዓያን ክሕልዋት ኣብ ገነት ኤደን ኣቐመጦ ይብለና። ሰብ ክዓዪ፣ ክሕልዋ፣ ክመራመረላ ፍቓድ ኣምላኽ እዩ። ምንም ዘፍርህ ነገር የብልና ንገርመኩም። ምክንያቱ ኣዳም ባዕሉ ሳይንቲስት እዩ ነይሩ። ከመይ ክመስለኩም? ኣዳም ንኩሎም እንስሳ ሽም ከውፃሎም ከሎ ብባህሪኦም እዩ ኣውፂሎም። ብባህሪኦም። ስለዚ ቅድም ባህሪኦም ክሪኦ ነይርዎ፣ ከጽንዕ ነይርዎ። ባህሪኦም ኣጽኒዑ ከዓ ብባህሪኦም ከዓ ሽም ሂብዎም። ስለዚ ኣዳም ከምቲ ዝተባህሎ ንምድሪ ክሕልዋን ክዓያን፣ ምድሪ ክንዓያ፣ ክንሕልዋ፣ ክንመራመር፣ ክንሰርሕ ፍቓድ ኣምላኽ እዩ። ዝገርመኩም ምንም እግዚኣብሔር ንምንታይ ፈሪሆም፣ ንምንታይ ይመራመሩ ኣለዉ ኢሉ፣ ኢንፋክት ጽንሕ ኢሎም ክነግረኩም እየ፣ ዘፍርሆ ነገር እውን የለን። ካብ መጀመርያ እቲ ኣሳይመንት ኣምላኽ ሂብና እዩ። ስለዚ ተሰርሑ፣ ተሃነጹ ዘገርም ኣይኮነን። መጽሓፍ ቅዱስ ኣብ ቀዳማይ ነገስቲ 4:33 እንታይ ኢሉ ምስለኩም? ሰለሙን ብዛዕባ ኣእዋም ከዓ ካብቲ ኣብ ሊባኖስ ዘሎ ቄድሮስ ክሳቲ ኣብ መንደቕ ዝበቁል ስምዕዛ ተዛረበሉ። ብዛዕባ እንስሳን ብዛዕባ ኣዕዋፍን ብዛዕባ ለመምታን ብዛዕባ ዓሳታትን ድማ ተዛረበ። ሰለሙን ሲ ብዛዕባ እዚ ኩሉ ክዛረብ ኦልሬዲ ኣምላኽ ሲ ንዓይ ንዓኻትኩም ብዛዕባ እንስሳ፣ ብዛዕባ ኣብ ባሕሪ ዘሎ፣ ብዛዕባ ናይ ኣራዊት፣ ብዛዕባ እዘን ኩሎም ሰለሙን ተዛሪቡ ብለና። እግዚኣብሔር ደቂ ሰባት ክመራምሩ ከለዉ ኣይፈርህ ኣይሰግእ። ምንም ዘስግእ የብሉን። ካብ መጀመርትኡ ንደቂ ሰባት ክዓይዋ እዩ ሂብዎም። ግብሪ እግዚኣብሔር ዓብዪ ኢልዎ መጽሓፍ ቅዱስ። እቶም ብኡ ዝሕጎሱ ኩሎም ይምርምርዎ እዮም ኢሉ። ሕጂ ንፍጥረት ምምርማር ሓጢኣት ኣይኮነን። ንኣምላኽ ክበጽሕዎ ኣይኮነን እየ ጽንሕ። ሕጂ እግዚኣብሔር ክትምርምሮ ዘፍርህ ነገር የብሉን። እኳ ደኣ መጽሓፍ ቅዱስ እቶም ብኡ ዝሕጎሱ ይምርምርዎ ይብለና ኣሎ። ነገር ግን ክገርመኩም፣ እዚ ፍጥረት እዚ ንዓና መስለና እዩ ሓንሳብ ሓንሳብ ንዓለም ዝተቆጻጸርዋ። ትፈልጡ ኢኹም፣ ነዚ ፍጥረት ብማንካ ናይ እዛ ናይ ሻሂ ኣይፈልጥዎን እዮም። ኣንስታይን ዝበሃል ፍሉጥ ተመራማራይ እንታይ ኢሉ ምስለኩም? ካብ እንግሊዝኛ ብናተይ ቋንቋ ገይሩ ክትርጉመልኩም እየ። ቅድም ግን እታ ቃል ከም ዘለዋ፣ "The most incomprehensible thing about the world is that it is incomprehensible." ብዛዕባ ዓለም ሲ እቲ ክተስተውዕሎ ዘሸግረካ ነገር ሲ ዓለም ሲ ክተስተውዕላ ክትበጽሓ ዘይትኽእል ምዃንካ እዩ። ፈጺምካ ዘይብጻሕ ምዃኑስ ኣዝዩ የገርም እዩ ማለት እዩ። ኣይብጻሕን እዩ። ወላ መራሚርናዮ ከይድናዮ ንኣምላኽ፣ ኣምላኽ ዝብጻሕ ኣይኮነን። ስለዚ ሳይንስ ትዕዝብቲ ስለ ዝኾነ ብትዕዝብቲ ክሳብ ሕጂ ንጣብ ጥራይ ኢና ንፈልጥ። ዝገርመኩም ንዓለም ተቆጻጺሮም ኢልኩም ከይትሓስቡ። ፍልጠቶም ኣዝዩ፣ ኣዝዩ፣ ኣዝዩ ውሑድ እዩ። ስለዚ ምሳሌ ክነግረኩም እየ። ንኣብነት ስጋብ እዚ ቀረባ እዋን ያው ፍጥረት ሲ ካብ ቀደሙ ነይሩ እዩ፣ መጀመርታ ኣይነበሮን ኢሎም ይኣምኑ ነይሮም። መጽሓፍ ቅዱስ ሕቶ ይብላ ገለ ይብላ፣ እግዚኣብሔር ብመጀመርታ ሰማይን ምድርን ፈጠረ ኢሉ። ሰማይን ምድርን ሓደ መዓልቲ መጀመርታ ከም ዝነበሮም ተዛሪቡ ማለት እዩ። ሎሚ ብተመራመርቲ ስነ ሓሳብ ከም ቢግ ባንግ፣ ካልኦት ከም በዓል ኤድዊን ሃብል ኣብ 19 ክፍለ ዘመን መጀመርያ ብዓበይቲ ቴሌስኮፓት ገይሮም ምስ ተዓዘብዎ፣ እዚ ዘለናዮ ኣድማስ መዓልቲ መዓልቲ እዩ ዝዓቢ ዘሎ። ሕዙኒ፣ እዚ ኣድማስ ክብል ከለኹ ሕጂ እዚ ኣድማስ ዝበሃል ሓንሳብ ሓንሳብ ንዓይ ብዛዕባ ኣምላኽ ስለ ዝነግረኒ ብጣዕሚ እዩ ውሽጢ ሓጎስ ዝፈጥረለይ። ምክንያቱ ኣምላኽ ከመይ ዓቢ ምዃኑ ስለ ዝነግረኒ። ንኣብነት ብዙሕ እኳ ዘይፈልጥ ክነሰይ ግን እንታይ እዮም ዝብሉ እቶም ተመራመርቲ? ንሕና ዘለናያ ጋላክሲ እያ። ንሕና ዘለናያ መሬት፣ ንኣብነት መሬትና ዘላቶ ጋላክሲ 100 ቢልዮን ዝኸውን ከዋኽብቲ ኣለውዎ ኢሎም። እቶም ገሊኦም ከዋኽብቲ ነዛ ፀሓይና ብሚልዮን ይዓፅፍዋ። እዛ ፀሓይና ከዓ ከባቢ 300,000 ግዜ ካብ መሬትና ትዓቢ። እስከ ቁሩብ እስከ ዝስዕልዎ እሞ እንታይ ዓይነት ኣምላኽ እዩ እዚ? እስከ ቁሩብ እስከ ሓንቲ ከም ዘይበፅሑ ክትፈልጥዎም ኢለኩም እዩ። ደሓር ከዓ እቲ ኣድማስ ከዓ 100 ቢልዮን ዝኸውን ጋላክሲ ከዓ ኣለዎ። እንታይ እዩ እዚ? እንታይ እዩ እዚ? ወላ ሓንቲ ደቂ ሰባት እኮ ትፈልጡ ኢኹም ኣሕዋት። ደቂ ሰባት እኮ ንዓና እዩ ከምኡ ዝመስለና ዘሎ እምበር፣ ዳሕራይ ከዓ ዕለት ዕለት ከዓ ዝብለኩም ዘለኹ እናሰፍሐ እዩ ዝሓድር። ኩሉ ግዜ ኤክስፓንድ ይኾን ኣሎ። ኣብ ዘለዎ እውን ኮፍ ኣይበለን። ፈጺሞም ዕለት ዕለት እናገፍሐ፣ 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 ክንደይ ከዋኽብቲ እዮም ዝውለዱ፣ ክንደይ ከዋኽብቲ እዮም ዝሞቱ፣ ኖባዲ ኖውስ። መጽሓፍ ቅዱስ ግን ንምድሪ ቀደም ኣትሒዙ፣ ማለት ቅድሚ 3500 ዓመት ምድሪ መጀመርያ ከም ዘለዋ ስለ ዝፈለጠ፣ ሙሴ እግዚኣብሔር ብመጀመርያ ሰማይን ምድርን ፈጠረ ኢሉ። ሓደ መዓልቲ ነይርዋ እዩ። ሎሚ ተመራመርቲ እንታይ ይብሉ ኣለዉ? እወ ሓቂ እዩ፣ መጽሓፍ ቅዱስ ሓቂ እዩ፣ ምድሪ መጀመርያ ነይርዋ ይብሉ ነይሩ። ቀደም ንፈልጥ ነርና፣ ሙሴ ነጊርና ቅድሚ 3500 ዓመት። ንስኹም ሕጂ በጺሕኩሞ ትኾኑ። ቅድሚ 3500 ዓመት ግን ሙሴ ሰማይን ምድርን ሓደ መዓልቲ ከም ዝተፈጥረ ነጊርና ማለት እዩ። ስለዚ እግዚኣብሔር ኣብ ኢዮብ እንታይ ኢሉ? 38፣ 4፣ 7፣ ኣነ ንምድሪ ክስርታ ከለኹ ሓደ መዓልቲ ሰሪታ ማለት እዩ። ኣበይ ነበርካ? ኣእምሮ እንተሊካስ ንገረኒ። ነቲ ልክዓ ዝወሰነ መን እዩ? ዒራ ትፈልጦ ኢኻ። ገመድ መለክዒ ኣብ ልዕሊኣ ዝዘርግሐ ኸ መን እዩ? ከዋኽብቲ ጽባሕ ሓቢሮም ከመስግኑ፣ ኩሎም ደቂ ኣምላኽ እልል ክብሉ ከለዉ፣ መሰረታ ኣብ ምንታይ ተሰረተ? ወይ እምኒ መኣዝና ዝቖመ መን ኮን ይኸውን? ሕጂ ፍጥረት መጀመርያ ከም ዘለዎ መጽሓፍ ቅዱስ፣ እሳቶም ኣብ ቀረባ እዋን ምድሪ ክሰፍሕ ከላ፣ ፍጥረት ክሰፍሕ ከሎ ስለ ዝረእይዎ እዩ እዚ ኣድማስ ተረዲእዎም። ሙሴ ግን ቴሌስኮፕ የብሉ፣ ገለ የብሉ፣ እግዚኣብሔር ብመጀመርታ ሰማይን ምድርን ፈጠረ ኢሉ። ሕራይ፣ ካልእ ምናልባት መጽሓፍ ቅዱስ ኣብ መዝሙር 104 ቁጽሪ 5 እንታይ ኢሉ? ንዘለኣለም ከይትናወጽሲ ንምድሪ ኣብ መሰረታ ኣጽንዓ ኢሉ። ትፈልጡ ኢኹም፣ እዛ ምድርና ንየማን ኣይትብል፣ ንጸጋም ኣይትብል፣ ካብ ዘላቶ ፈጺማ እያ ዘይትነቓነቕ። ክትዘውር ከላ ኣይትነቓነቕ። ገለ ይትኸውን፣ ብላዕሊ ዝሓዛ ይብላ፣ ኣብ ህዋ እያ ተንጠልጢላ ዘላ፣ ግን ፈጺማ ኣይትነቓነቕን እያ። እዚ ኣይፈልጥዎን እዮም እንታይ ከም ዝሓዛ። መጽሓፍ ቅዱስ ግን ንዘለኣለም ከይትናወጽሲ ንምድሪ ኣብ መሰረታ ኣጽንዓ። ኣምላኽ ኣቐዲሙ ዝገበሮ ስለ ዝኾነ፣ ስለዚ ሎሚ ከመይ እያ ክብሉ ከለዉ እግዚኣብሔር ገይርዎ። ምኽንያቱ ዳዊት ብመንፈስ ቅዱስ ቅድሚ 3000 ዓመት ነጊርና። ምናልባት ካልእ ኣብ መጽሓፍ ቅዱስና ካብ ዘሎ ዘገርም ምስ ሳይንስ ቁሩብ ጥራይ ክጠቅስ ከም ዝበልኩኹም፣ ምድሪ ከባብ ምዃና ይዛረብ። ኢሳያስ 40:22 እንታይ ኢሉ? ኢሳያስ ንሱ እዩ ኣብ ልዕሊ እታ ከባብ ምድሪ ዝቕመጥ፣ እቶም ኣብኣ ዝነብሩ ኸኣ ከም ኣንበጣ እዮም። ንሰማያት ከም ጋንጽላ ይዝርግሖ፣ መሕደሪ ክኸውን ድማ ከም ድንኳን ዝገበሮ ንሱ እዩ ኢሉ። ሕጂ እግዚኣብሔር ብቓሉ ቅድሚ 2700 ዓመት ምድሪ ከባብ ምዃና ርእዩ፣ ድሓር ብድሕሪኡ ዳርጋ ድሕሪ 400 500 ዓመት ከባቢኦም ገለ ፈላስፋታት ምድሪ ከባብ እያ ክብሉ ጀሚሮም። ቅድሚኡ ግን መጽሓፍ ቅዱስና ኢሳያስ ተመራማሪ ኣይኮነን፣ ፍላስፋ ኣይነበረን፣ ነገር ግን ነቢይ ነይሩ። እግዚኣብሔር ስለ ዝነገሮ ምድሪ ከባብ ምዃና ተዛሪቡ። ምናልባት ኢራስቶዜነስ ዝተባህለ እዩ። ቅድሚ ልደተ ክርስቶስ ቅድሚ 240 ዓመተ ምህረት ምድሪ ከባብ እያ ኢሉ። ነገር ግን ኢሳያስ ቅድሚኡ ቅድሚ 500 ዓመት ምድሪ ከባብ ምዃና ነጊርና ማለት እዩ። ስለዚ መጽሓፍ ቅዱስ፣ ናብ መጽሓፍ ቅዱስ ክትከይድ፣ ምርምር ክትመራመር እንድሕር ደሊኻ እንታይ ኢኻ ትገብር? ናብ መጽሓፍ ቅዱስ እሞ ትኸይድ፣ መጽሓፍ ቅዱስ ኣቐዲሙ ይነግረካ እዩ። ምናልባት ከይበዝሓኩም ብዙሕ ክነግረኩም እኽእል እየ፣ ገሊኡ ክዘሎ እየ። ብዙሕ ክነግረኩም እኽእል እየ፣ ግን ከይበዝሓና ምእንቲ፣ ስለ ንዓና ትርጉም ደይብሉ። ነገር ግን ኣብ ገለ ሓደ ሓደ ነገራት ክነግረኩም እየ። ንኣብነት ትገርመን ደስ ትብለኒ ሓንቲ ጽሕፍቲ ዘንበብክዋ መጽሓፍ እንታይ ትብል? ፋዘር ኦፍ ኦሻኖሎጂ ዝተባህለ ዲፓርትመንት እዩ። ማቲው ሞራይ ዝተባህለ ሰብኣይ መጽሓፍ ከንብቦ ከለኹ እንታይ ኢሉ? ክርስትያን ስለ ዝነበረ ተመራማራይ እዩ። ሕጂ መጽሓፍ ቅዱስ ንወዱ ኣንብበለይ ኢልዎ ይሰምዕ ነይሩ። ድሓር እሱ ኣብ መዝሙር ዳዊት ከይዱ ምዕራፍ 8 ኣብ ባሕሪ ጎደናታት ዝገብር ዝብል ቃል ምስ ኣንበበ፣ እዚ ሰብኣይ እዚ ዋ መጽሓፍ ቅዱስ ኣብ ባሕሪ ጎደና ኣሎ እንተ ደኣ ኢሉ ኣሎ ማለት ኢሉ ከይዱ፣ በቲ ምርምሩ እውን ስርሑ ፊልዱ ስለ ዝነበረ ከይዱስ ረኺብዎ። ሕጂ ሳብማሪን ኣብ ውሽጢ ባሕሪ ንኽኸዳ ዘኽእለን እቲ ዌቭ ረኺብዎ ማለት እዩ። ኣበይ ረኺብዎ መሰረቱ? መጽሓፍ ቅዱስ ስለ ዝበለ፣ መጽሓፍ ቅዱስ በለ ኮነ እዩ ንዓና ኣሕዋተይ። እምበኣር ብዛዕባ ማይ ከም ዝዘውር፣ ማይሲ ማይ ይሃርም፣ ደሓር እንደገና ይዓርግ ንሰማይ ገጹ ገለ መጽሓፍ ቅዱስ ኣቐዲሙ ሰለሙን እንታይ ኢሉ? ውሒዝ ዘበለ ኩሉ ናብ ባሕሪ ይኸይድ፣ ባሕሪ ግና ከቶ ኣይመልእን፣ ወሓይዝ ናብቲ ዝኸደሉ ቦታ መመሊሱ ይኸይድ ይብለና። እምበኣር መጽሓፍ ቅዱስ ብዙሕ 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 ምስ ሳይንስ፣ ተመራመርቲ ሕጂ ዝበጽሕዎ መጽሓፍ ቅዱስ ቅድሚ ኣሽሓት ዓመታት ነጊርና ኣሎ ማለት። ስለዚ ምስ ሳይንስ እውን ፈጺሙ ሳይንስ ሓቂ ክሳብ ዝኾነ ምስ መጽሓፍ ቅዱስ ኣይጋጮን እዩ። ሰባት ስለ ዝተመራመሩ ንኣምላኽ ከይበጽሕዎ ዝበሃል ስክፍታ እዩ። ኣምላኽ ኣቐዲሙ ዕዮ ዝሃበና ዕዮ ገዛና እንታይ እዩ? ንምድሪ ክንምርምራ፣ ክንዓያ፣ ክንሕልዋ ስለ ዝኾነ ምንም ዘሰክፍ ነገር የብሉን። መጽሓፍ ቅዱስ ተመራመርቲ ናብ ሓቂ ክሳብ ዝመጹ ሓቅነቱ ጥራይ እዩ ዝግለጽ ማለት እዩ። ስለዚ እምበኣር ኣብዚ ብዛዕባ ምስ ሳይንስ ዘለዎ ምትሕሓዝ ክኣኽለኒ እዩ። ካልእ መጽሓፍ ቅዱስ ጥራይ ብዘይ ምግናን የብልኩም። መጽሓፍ ቅዱስ ጥራይ ኣቐዲሙ ብዛዕባ መጻኢ ይዛረብ። መጽሓፍ ቅዱስ ጥራይ ትፈልጡ ኢኹም፣ ኣቐዲሙ ከምዚ ክኸውን ኢሉ ዝገብር ማለት እዩ። እዞም ኩሎም ቅዱሳን መጽሓፍቲ ናይ ካልኦት ከምኡ ኣይኮነን። መጽሓፍ ቅዱስ ጥራይ ኣቐዲሙስ ከምዚ ክኸውን ኢሉስ ዘፈጽም፣ ምኽንያቱ ሓቂ ስለ ዝኾነ። ንኣብነት መጽሓፍ ቅዱስ ሓቂ ስለ ዝኾነ ቅድሚ ኣማኢት ወይ ከዓ ኣሽሕ ዓመታት ተጻሒፉስ ዝተፈጸመ ኣብ ምፍጻም ዘሎን ብዙሕ ብዙሕ ትንቢታት ንረክብ። ንኣብነት ብዛዕባ ናይቲ መሲህ ናይ የሱስ ክርስቶስ ምጽኣት ዝምልከት ኣብ ብሉይ ኪዳን ከባቢ 300 ዝኸውን ትንቢታት ኣሎ። ብፍላይ ከዓ እተን 60 ትንቢት ኣብ ክርስቶስ ጥራይ እየን ዝፍጸማ። እቲ ካልእ ምናልባት ክልተ ትርጉም ኣለዎ ማለት እዩ። ክልተ ትርጉም ኣለዎ። እተን 60 ግን ብዛዕባ ናይ የሱስ ክርስቶስ ጥራይ እየን ዝዛረባ። ኣብነት ክበኩም እየ ሕጂ። መጽሓፍ ቅዱስ ኣብ ዘፍጥረት ክርስቶስ የሱስ ካብ ሰበይቲ ከም ዝውለድ ይዛረብ። ኣብ ማቴዎስ 1:20 ከዓ፣ ኣብ ገላትያ 4:4 ከዓ ይዛረብ። ክርስቶስ ኣብ ቤትልሔም ከም ዝውለድ ኣብ ሚክያስ 5:2 ተዛሪቡ፣ ኣብ ማቴዎስ 2:1 ድማ ኣብ ቤትልሔም ተወሊዱ። ክርስቶስ ካብ ድንግል ከም ዝውለድ ኢሳያስ ቅድሚ 2700፣ ቅድሚ 700 ዓመት ቅድሚ ልደተ ክርስቶስ ተዛሪቡ፣ ተነቢዩ። ኣብ ማቴዎስ 1:22 ከዓ ኣብ ቤትልሔም ተወሊዱ። ክርስቶስ ካብ ዘርኢ ኣብርሃም ከም ዝመጽእ ኣብ ዘፍጥረት 12:3 ተዛሪቡ፣ ኣብ ሮሜ 9:5 ከዓ ካብ ዘርኢ ኣብርሃም ከም ዝመጽእ ይነግረና። ዝፋን ክርስቶስ ቅቡእን ዘለኣለማውን ምዃኑ መዝሙር ዳዊት 45 ይነግረና። ዳንኤል 2:44፣ ኣብ ሉቃስ 1:33 ከዓ ከም ዘለዎ ንረኽቦ። ክርስቶስ ናብ ግብጺ ከም ዝኸይድ ኣብ ሆሴዕ 11:1 ይዛረብ፣ ኣብ ማቴዎስ 2:14ን 15ን ከዓ ይፍጸም። ቆልዑ ከም ዝቕተሉ ኣብ ኤርምያስ 31:15 ይነግረና። ኣብ ማቴዎስ 2:16 ከዓ ቆልዑ ብሄሮዶስ ይቐትሎም ከምቲ ጽሑፍ። ኣቐዲሙ እግዚኣብሔር መልእኽተኛ ወይ ከዓ ዮሃንስ መገዲ ዝጸርግ ከም ዝልእኽ እግዚኣብሔር ተዛሪቡ ኣብ ኢሳያስ 40:3 ክሳብ 5፣ ኣብ ሉቃስ 3:3 ከዓ ተፈጺሙ። ኣብ መዝሙር ዳዊት 69:8 ክርስቶስ ብህዝቡ ብእስራኤል ማለት እዩ ከም ዝንጸግ ተነጊሩ። ኣብ ኢሳያስ 53:3፣ ዮሃንስ 1:11 ከዓ ናብቶም ናቱ መጸ፣ እቶም ናቱ ከዓ ኣይተቐበልዎን ይብለና። ክርስቶስ ወዲ ኣምላኽ ምዃኑ መዝሙር ዳዊት 2:7 ይነግረና። ኣብ ማቴዎስ 3:16 ከዓ ወዲ ዳዊት ወዲ ኣምላኽ ምዃኑ። ክርስቶስ ናዝራዊ ከም ዝበሃል ኢሳያስ 11:1 ይነግረና። ኣብ ማቴዎስ 2:23 ከዓ ናዝራዊ ምእንቲ ክበሃል ከዓ ናብ ናዝሬት ከይዱ። ክርስቶስ ብምስላ ከም ዝምህር ኣብ መዝሙር ዳዊት 78:2 ክሳብ 4፣ ኣብ ኢሳያስ 6:9 ክሳብ 11፣ ክሳብ 10 ንረኽቦ። ኣፈይ ብምስላ ይኸፍት ስለ ዝብል ከዓ ክርስቶስ የሱስ ከዓ ብዙሕ ብምስላ ምሂሩ። የሱስ ክርስቶስ ብ30 ቅርሺ ብናህና ኣዘራርባ ከም ዝሽየጥ ኣብ ዘካርያስ 11:12 ይዛረብ። ኣብ ማቴዎስ 27 ከዓ ብ30 ቅርሺ ተሸይጡ። ምስ ሓጥኣን ከም ዝቑጸር ኢሳያስ 53:12፣ ኣብ ሉቃስ 22:37 ከዓ ምስ ሓጥኣን ተቖጺሩ። ካብ ሰብነቱ ዓጽሚ ከም ዘይስበር መዝሙር 34:20 ዛሪቡ፣ ዮሃንስ 19:36 ከዓ ዓጽሚ ካብኡ ኣይተሰብረን። ንክዳውንቱ ዕጭ ከም ዘውድቕሉ መዝሙር 22:18፣ ማቴዎስ 27:35 ከዓ ክዳውንቱ ኣይንቕደዶ ዕጭ ነውድቐሉ ኢሎም ይብለና መጽሓፍ ቅዱስ። እምበኣር መጽሓፍ ቅዱስ ጥራይ እዩ ተነቢስ ፍጻሜ እዩ ዝገብር። ማንም እዞም ናይ ኣህዛብ ኣማልኽቲ ከምኡ ገይሩ ከም ኣምላኽ ከምዚ ናይ መጽሓፍ ቅዱስና ተዛረበ የለን። ኣቐዲሙ ተዛሪቡስ ዘፈጸመ ማለት እዩ። እዚ ውሑድ እየ ጠቒሰ ዘለኹ። 60 ዝኸውን ግን ልዕሊ 300 ዝኸውን ኣሎ፣ ከባቢ 300 ኣሎ፣ ግን ካብኡ 60 ዝኸውን ከዓ ከም ዘለዎ ተፈጸመ እዩ ማለት እዩ ኣሕዋተይ። ስለዚ መጽሓፍ ቅዱስና ተራ መጽሓፍ ዘይኮነሉ ምኽንያት ብሳይንስ፣ ብኣርኪኦሎጂ፣ ብታሪኽ ብሓደ መልእኽቲ ምዃኑ፣ ትንቢት ተዛሪቡ ዘፈጽም ምዃኑ፣ ልዕሊ ኩሉ ብሕጂ ንሪኦ መንፈሳውነቱ ህይወት ስለ ዘለዎ። ስለዚ ብዛዕባ የሱስ ክርስቶስ ሓደ መልእኽቲ ዘለዎ መጽሓፍ እዩ። እምበኣር መጽሓፍ ቅዱስ ከምዚ ስለ ዝኾነ ከዓ ልዕሊ ኩሉ እዩ። ልዕሊ ኩሉ እዩ። ኣብ መክብብ ምዕራፍ 12:13 እንታይ ኢሉ? መፈጸምታ ኩሉ ነገር ንስማዕ። እዚ ናይ ሰብ ኩሉ እንትኑ እዩ እሞ ንኣምላኽ ፍርሃዮ፣ ንትእዛዛቱ እውን ሓልዎ ኢሉ። ሕጂ ንኣምላኽ ፍርሃዮ፣ ንትእዛዛቱ እውን ሓልዎ። ሰማይ ምድርን ክሳብ ዝሓልፍ ኩሉ ክሳዕ ዝፍጸም ካብ ሕግስ ይውጣእ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ እብለኩም ኣለኹ። መጽሓፍ ቅዱስ ምስ ካልእ መጽሓፍቲ ዝወዳደር ኣይኮነን። ወላ ደቂ ሰባት ሎሚ ዝጽሕፍዎ ኮመንተሪ ይኹን መጽሓፍቲ መንፈሳዊ ይኹን ዝወዳደር ኣይኮነን። መጽሓፍ ቅዱስ ምስ ወላ ሓደ መጽሓፍ ዝወዳደር ኣይኮነን። መወዳድርቲ የብሉን። ስለዚ ድማ ኢና ከም ዘለዎ ክነንብቦ ኣለና። መጽሓፍ ተንበብኩም፣ ስብከት ተሰማዕኩም፣ ጽቡቕ፣ ደስ ዝብል። ነገር ግን መጽሓፍ ቅዱስ ንባዕሉ ግን ዝበለጸን ዝሓፈሰን እዩ። ከም ዘለዎ ከተንብቦ ከለኻ ማለት እዩ። ምንም ስለ ዘይብሉ፣ ሕዋስ ዘይብሉ ጸባ እዩ፣ ክንብህጎ ይግባኣና። ሳዕሪ ይነቅጽ፣ ዕምባባ ይቕምስል፣ ቃል ኣምላኽ ግና ንዘለኣለም ይነብር። ቅድሚ 500 ዓመት ነይሩ፣ ቅድሚ 1000 ዓመት ነይሩ፣ ሎሚ ኣሎ፣ ብሕጂ ኸኣ ክህሉ እዩ። ሰማይ ምድርን ክሓልፍ፣ ቃለይ ግና ኣይክሓልፍን ኢሉ ጎይታ። ቃል እግዚኣብሔር ንዘለኣለም እዩ ዝነብር። እቲ ትነግረኩም ቃል ብስራት እዚ ኢሉ። ቃል እግዚኣብሔር ግና ንዘለኣለም ይነብር ምስ በሎም ጴጥሮስ እኳ እዩ። ኣብ ቀዳማይ ጴጥሮስ 1:25። እቲ ትነግረልኩም ቃል ብስራት እዚ ዘለኣለም ዝነብር። እምበኣር ናይ ሰብ ፍልጠት ተሎ ኮይኑ፣ ብዘይ ፍልጠት መጽሓፍ ቅዱስ ተደኣ ኮይኑ ባዶ እዩ። ናይ ክርስትያን ህይወት እንተ ደኣ ኮይኑ፣ ብዘይ ፍልጠት ቃል ኣምላኽ እንተ ደኣ ኮይኑ ትርጉም የብሉን፣ ምልኣት የብሉን። መጽሓፍ ቅዱስ ድሕሪ ባይታና ብዘየገድስ፣ ሃይማኖትና ብዘየገድስ፣ ሕብርና ብዘየገድስ፣ ትምህርትና ብዘየገድስ ይልውጠና። ናይ ምልዋጥ ሓይሊ ዘለዎ መጽሓፍ እዩ። ስለዚ ቢሊ ግራሃም እንታይ ኢልዎ መስለኩም? ብዛዕባ እዚ ክጽሕፍ ከሎ ቢሊ ግራሃም እንታይ ኢሉ? ደስ ዝብለኒ። መጽሓፍ ቅዱስ ኢሉ ሓሳብ ኣምላኽ፣ ኩነታት ሰብ፣ መገዲ ምድሓን ኢሉ ዝዛረብ ወይ ከዓ ዝዝኒ። ብሓፈሻ መከራ ጻድቃን ሓጎስ፣ መከራ ሓጥኣን፣ ሶሪ፣ መከራ ሓጥኣን ሓጎስ ጻድቃን እዩ። ስለዚ ትሕዝትኡ ብርሃን ስለ ዝኾነ ኣንብቦ፣ ለባም ክትከውን ኢኻ። እመኖ፣ ክትድሕን ኢኻ። ንበሮ፣ ክትቅደስ ኢኻ ኢሉ። እምበኣር ጎይታ ይባረኽ። መጽሓፍ ቅዱስ ከምዚ ዓይነት ትሕዝቶ ስለ ዘለዎ፣ ንኣምላኽ እንኣምነሉ ዝሃበና ቃል፣ ምሳና ዘሎ ቃል መሰረታዊ ኢለኩም ኣለኹ። እዚ ይመስል። ኣምላኽ ክዛረቦም ከሎ ከመይ ኢሉ ከም ዝዛረቦም ነጊረኩም ኣለኹ። መጽሓፍ ቅዱስ ሓድሽን ብሉይን ኪዳን ኣብ ክልተ እዩ ዝኽፈል። ሓድሽ ኪዳን ብግሪክ እዩ ተጻሒፉ፣ ብሉይ ኪዳን ከኣ መብዛሕትኡ ብእብራይስጥ፣ ገለ ብኣራማይክ ተጻሒፉ። እግዚኣብሔር ብኣርባዕተ ከባቢ መገዲ ተዛሪብዎም። ሓንሳብ ሓንሳብ ብምግላጽ ከም ንበዓል ሙሴ፣ ከም በዓል ኤርምያስ ከኣ ቃል ብቓል ነጊርዎም። ከም በዓል ጳውሎስ ከኣ ምግላጽ ሂብዎም። ኣእምሮኦም እውን ተጠቒሙሉ ማለት እዩ። ስለዚ ምስ ኣርኪኦሎጂ፣ ምስ ሳይንስ፣ ምስ ታሪኽ መጽሓፍ ቅዱስ ልዕሊ እዞም ኩሎም ኣብ ምድሪ ዘለዉ ታሪኽ መጽሓፍቲ ዝበለጸን ዝዓዘዘን እዩ ማለት እዩ። ዝሓሸ ዘይኮነስ ዝበለጸ ብላዕሊ እዩ ዝቕመጥ። መጽሓፍ ቅዱስ ምንም ከይሓፈረ ዳዊት ክሰዓር ከሎ ዳዊት ተሳዒሩ እዩ ዝብለካ። ዳዊት ኣብ ሓጢኣት ክወድቕ ከሎ ዳዊት ወዲቑ ይብለካ። ከም ዘለዋ እዩ ዘምጽኣ። ዳዊት ክፍኣት ብውሽጢ ክገብር ከሎ፣ ዳዊት ከኣ ብውሽጢ ከምዚ ይገብር ነበረ እዩ ዝብል። ስለዚ መጽሓፍ ቅዱስ እዚ ዓይነት ትሕዝቶ ዘለዎ እዩ። ላዕሊ ላዕሊ ተማሂርና ዘለና። ስለዚ ንመጽሓፍ ቅዱስ ከነንብቦ ሓደራ ዝብለኩም፣ ንመጽሓፍ ቅዱስ ከነንብቦ ይግባኣና። መጽሓፍ ቅዱስ ከነንብቦ ከለና ኣብኡ ንረኽቦ መልእኽቲ ክርስቶስ የሱስ ዝብል እዩ። ንክርስቶስ ክረኽቦ ዝደሊ መጽሓፍ ቅዱስ ገንጺሉ የንብብ። ጎይታ ባርኩ። ካብ ዘለናዮ ሓፍ ኢልና ንጎይታ ክብሪ ክንህቦ ኢና።